ኣታታይ ትግብር ኣለኻ እንታ ክገብር ፀኒሕካ ኣታ ንዓፈ ንዴ መምህር መፂኹም ዲኹም እንታ ክትርኢ ፀኒሕካ በስታሕቲ ኣስእልኒ ክስእላ ፀኒሕ እሞ ናብ ስታይ ዘርኢ ኣለካ ኣታ መምህር እቲያ ስእሊ ፅቡቅ ጌርኩም ስለደይሰኣልኩም ወይ ምሽ ያ ካብታ ስእሊ ድፅኢ ቀስታ ኦሪጂናል ዩ ካብ ዘሕሩማ ኮፕ ክገብራ ፀኒሕ ሽፎ ኣለኹም ብእግራይ ጀሚረ ፀኒሕ ታርእይዎን ዶ ምስታ ስእልኩም መሳሰላ እዩ ይን ከይወዳእኩምን ኢኹም ኮሊፍኩምን ኣበይ ኣላቶ ኦሪጂናል ኦሪጂናል ዳኣ ነዝተሕትላትኩም ርእይዋ እንታይ ዳ ማኣነ ደርያ ኣትስኽኻ ትእግሪ እንዶ ክፈት እዮ እንታይያ ወይና ትስሕቅ ማዓንዱ ትእግሪ ክፈት እዮ ከይተስጉጉና ኣ ያ መምህር ሕጂ ያ እግሪ ዓፅያቶ እምበር ከፊታት እያ ፀኒሕ ፅኒሕካ ክትከፍቶ እያ ትፅበዮ ኣነታ ስእሊ ክምላስ ኣብ መንጎ ከማን ከብሊፍኩምና እያ